ሰላም ሰላም ተኸታተልቲ መደብ መርሃዊ ትረ ቴክኖ፣ ከመይ ትኾኑ? ሎሚ እውን ከምቲ ልሙድ ካብ ቋንቋ ጀርመን ብጭልፋ ሒዘ ተመሊሰ ኣለኹ። ናይ ሎም መዓልቲ ዛዕባና ዝኸውን schon mal እዩ። ቅድሚኡ ግን ኣሕዋተይ፣ ኣብዚ መደብ ኣጋይሽ እንተኾይና ሳብስክራይብ ምግባር ናይዚ መደብ ናይ ወትሩ ተኻፈልቲ ክንከውን ንኽእል ኢና። ሕራይ ኣሕዋተይ፣ ዘረባ ከየብዛሕኩ ናብቲ መደብ ከብለኩም፣ ሰናይ ምክትታል። Schon mal። Schon mal መዓስ ንጥቀመሉ? Schon mal እንጥቀመሉ ኣሕዋተይ፣ ንሓደ ነገር ትፈልጥ ዶ፣ ከምዚ ጌርካ ትፈልጥ ዶ ኢልና ክንሓትት ከለና እንታይ ነእቱ? Schon mal። Schon mal ዘይብሉ ሕቶ ንኣብነት እንታይ ብለካ ንዓኻ? Hast du Schweinefleisch gegessen? Hast du Schweinefleisch gegessen ብለካ። እንታይ ብለካ ኣለኹ? ስጋ ሓሰማ በሊዕኻ ብለካ ኣለኹ። ሕጂ ኸላ ስጋ ሓሰማ በሊዕኻ ኸላ። ግን ስጋ ሓሰማ በሊዕኻ ትፈልጥ ዶ ክትብል ተደሊኻ እንታይ ትብል? Hast du schon mal Schweinefleisch gegessen? Hast du schon mal Schweinefleisch gegessen ትብል ማለት እያ። Schon mal ተእቲኻላ እንታይ ትኸውን ማለት እዩ? በሊዕኻስ ትፈልጥ ዶ? ኦኬ፣ ደሓን ኣሕዋተይ፣ ቁሩብ ብዓቕመይ ቁሩብ ኣብነታት ሒዘ መፅእ ኣለኹ። ናብአን ከብለኩም፣ ሰናይ ምክትታል። Hast du schon mal Zigarette geraucht? Hast du schon mal Zigarette geraucht? ሽጋራ ስሒብካ ትፈልጥ ዶ? ሽጋራ ሓደ ሰብ ክትሓቶ ዘለካ ኣብ ህይወቱ ማለት ኣብ ህይወትካስ ሓንቲ ግዜ ስሒብካ ትፈልጥ ዲኻ ትብሎ ዘለኻ። ንሓደ ስሕብ ትፈልጦ ሰብ ከምኡ ኢልካ ኣይትሓቶን ኢኻ። ንሓደ ክስሕብ ዘይረኣኻ ግን፣ ዋ፣ ሰብ እዚ ዝስሕብ መስል እስከ ክሓቶ ኢልካ፣ ሽጋራ ስሒብካ ትፈልጥ ዶ ክትብሎ ከለኻ እንታይ ትብሎ? Hast du schon mal Zigarette geraucht? እንታይ ይብለካ ሽዑ እሱ? እንድሕር ዘይስሒቡ፣ Nein, ich hab noch nie Zigarette geraucht. Nein, ich hab noch nie Zigarette geraucht. ፈጺመ ሽጋራ ስሒበ ኣይፈልጥን እየ ማለት እዩ። ፈጺመ ስሒበ ኣይፈልጥን እየ፣ ኦኬ? ያ። Warst du schon mal im Ausland? Warst du schon mal im Ausland? ኣብ ወፃኢ ሃገር ነርካ ትፈልጥ ዶ? ሓደ ሰብ ኣብ ካልእ ሃገር ምናልባት ነይሩ ከይኮን ክትሓቶ ተደሊኻ፣ ትፈልጥ ዶ? ኣብ ከምዚ ነርካ ትፈልጥ ዶ? እዚኣ schon mal ኣስተውዕሉላ እያ። Warst du schon mal im Ausland? Ja, ich war ein paar Mal im Sudan. Ja, ich war ein paar Mal im Sudan. ሕጂ warst du im Ausland እንተ ንብል ሕጂ እንታይ ምኾነ? ኣብ ወፃኢ ሃገር ነርካ ጥራይ ምኾነ። ትፈልጥ ዶ ክትብል ተኾንካ እንታይ schon mal ተእትዋ እያ። እዚኣ schon mal እንድሕር ኣትያታ እንታይ ትኸውን? ኣብ ሱዳን ነርካ ትፈልጥ ዶ? ብዘይ schon mal ግን warst du im Sudan ተልካ ሱዳን ነርካ ትብሎ ንሓደ። ጌሽ እንድሕር ነይሩ ሱዳን ዲኻ ነርካ ትሓቶ ከለኻ warst du im Sudan ትብሎ፣ oder im Ausland ትብሎ። ኣብዚ ግን warst du schon mal ተእቲኻላ ግን ብጌጋስ ኣብቲ ዓድስ ኬድካ ትፈልጥ ዶ ሓንቲ መዓልቲ? ምናልባት ኣብ ህይወቱስ ሓንቲ ግዜ ከይዱ እንተኾይኑ ናብ ወፃኢ ሃገር ትሓቶ ኣለኻ ማለት እዩ። ኦኬ? Ja, ich war ein paar Mal im Sudan. Hast du schon mal mit deiner Freundin gestritten? Hast du schon mal mit deiner Freundin gestritten? ማለት ምስ ዓርክኻ፣ ምስ ኣፍቃሪትካስ ተጋራጭኻ ትፈልጥ ዶ ትብል ኣለኻ። እዚኣ ዓርክኻ ናይ ወዲ ከይትመስለኩም ጓል እያ፣ ኦኬ? ምስ ኣፍቃሪትካ ማለት ደሓን በሎ ክርዳእኩም፣ ምስ ብፀይትኻስ ተጋራጭኹም ትፈልጡ ዶ ኢልካ ትሓቶ ኣለኻ ንተወዲ። Schon mal። እዚኣ schon mal እታ ትፈልጡ ዶ ብጌጋ ትሓቶ ኣለኻ፣ ተባኢሶም ወይ እውን ተጋራጭዮም ዝፈልጡ እንተኾይኖም እያ። Hast du schon mal mit deiner Freundin gestritten? Ja, schon ein paar Mal ይብለካ። ቁሩብ ሓደ ስሕት ስሕት ኢሎም ተጋጭዮም ነይሮም ሓደ ግዜ ቁሩብ ማለት እዩ። ኦኬ፣ እንታይ ይብለካ? Ja, schon ein paar Mal. Ja, schon ein paar Mal. እወ፣ ሓደ ውሑድ ግዜ ተባኢሶም ነይሮም ማለት እዩ። ኦኬ፣ እወ፣ ኣብኡ ከሎ ሓፂር ቃል። Hast du schon mal Shiro gegessen? Hast du schon mal Shiro gegessen? ሕጂ ሓደ ሰብ ምናልባት ኣብዚ ተወሊዱ ዝዓበየ እንድሕር ኮይኑ፣ ሳክት ንሆቴልካ እንታይ ትሓቶ? ሽሮ በሊዕካ ትፈልጥ ዶ? ወይ ድማ ዋላ ካልእ ዝኾነ ይኹን። ሓደ ከዛብ እንተኾይኑ፣ ዋላ በሊዑ ከሎ፣ እንታይ ይብለካ ሽዑ? ሽሮ በሊዕካ ትፈልጥ ዶ ትብሎ ኣለኻ። ሓደ ለኽባጥ ተኾይኑ እንታይ ይብለካ? Nein, was ist denn Shiro ይብለካ። Nein, was ist denn Shiro ይብለካ። ኖ፣ ኖ፣ እንታይ እዩ ሽሮ ይብለካ። ተመሊሱ ሓተካ ንዓኻ ማለት እያ። Nein, was ist denn Shiro? ኦኬ። Seid ihr schon mal hier gewesen? Seid ihr schon mal hier gewesen? ንክልተ ሰባት ወይ ገለ ሒዝካዮም ትመፅእ፣ ኣዛዊርካዮም ናብ ሓደ ቦታ ንበል፣ ኣብ ዝኾነ ቦታ። ሽዑ እንታይ ትብሎ? ኣብዚ ነርኩም ትፈልጡ ዶ ማለት ሲ፣ ምናልባት ቅድሚ ሕጂ መፂኦም ይመፅዎ እንትሓቶም ኣለኻ ማለት እዩ። ኣብዚ ነርኩም ትፈልጡ ዶ? ዋላ መጀመርታኹም ሕጂ ኣነ እየ ዘምፃኩም ዘለኹ ማለት እዩ። ኦኬ። Seid ihr schon mal hier gewesen? ኣብዚ ነርኩም ትፈልጡ ዶ ትብሎ። Ja, schon oft ትብለኻ። Ja, schon oft። ብዙሕ ግዜ፣ ብዙሕ ግዜ እው ተመላሊሶም እዮም። ቅድሜኻ መፂኦም ነይሮም እዮም ማለት እዩ። ኦኬ። ተዘይመፂኦም እንታይ ምበልኻ? Nein, noch nie ምበልኻ። ወይ wir waren, also wir waren noch nie hier ምበልኻ። Nein, wir waren noch nie hier። ኣብዚ መፂና ኣይንፈልጥና ወይ ድማ ኣይነበርናን። ኦኬ። Ja. Hast du schon mal Zebra gesehen? Hast du schon mal Zebra gesehen? ዜብራ ማለት ኣድጊ በረኻ ማለት እዩ። ኦኬ። ሕጂ እንታይ ትብል ኣለኻ? ኣድጊ በረኻ ርኢኻ ትፈልጥ ዶ ትብሎ ኣለኻ ንሓደ ዓርክኻ ወይ ብጻይካ ወይ ንሓብትኻ ብዘየገድስ። Hast du schon mal Zebra gesehen ትብል ኣለኻ። እቲ ሰብ ሪኡ ዘይፈልጥ እንተኾይኑ ወይ ሓንቲ ግዜ ሪኡ ነይሩ ንበል ኣብ ህይወቱ፣ እንታይ ይብለካ ሽዑ? Ja, aber nur einmal። Ja, aber nur einmal። እወ ግን ሓንሳብ እየ ርእየ። እወ ግን ሓንሳብ ጥራይ እየ ርእየ ማለት እዩ። ኦኬ። እወ ግን ሓንሳብ ጥራይ እየ። ኣብ ኣኽላ ብሕፅረቱ ኣብ ፅሒፈ ኣለኹ። Hast du schon mal Zebra gesehen? Ja, aber nur einmal። Schon mal። ናይ schon mal ሕቶታት ስለ ዘይወድኡ፣ hast du schon mal፣ bist du schon mal እንዳበልኩም ባዕልኹም ሕቶታት እንዳለዓዓልኩም እንዳተሓታተትኩም ምስ ብጻይክ ወይ ኣብቲ ገዛ ምሳኻ ዘሎ ወዲ ገዛኻ ድዩ ትሬን እንዳገበርኩም እንታይ ክትገብሩ ትኽእሉ ኢኹም? ነዚ ከምዚ ዓይነት ቃላት ኣብ ርእስኹም ክተስፍሮ ትኽእሉ ኢኹም። ግን ምስቲ ብጻይካ ወይ ኣብኡ ዘሎ ብጸይትኺ እንታይ ትገብሪ? ትሬን ግበሩ። ኣብ ገዛ ኮንኩም ደጋጊምኩም ኣንብብዎ ማለት እዩ። ባዕልኹም ካልእ ሓሳባት እንዳወሰኽኩም ከምዚ ጌርኩም ሓሳባት ክትድልቡ ትኽእሉ ኢኹም ማለት እዩ። ኦኬ። ሕራይ ክቡራት ተኸታተልቲ መደብ መርሃዊ ትረት ቴክኖ፣ ንሎሚ ዝነበረ መደብና ኣብዚ ወዲእና ኣለና። የሕዋተይ፣ እዚኣ ቪድዮ ሓጋዚት ተረኺብኩማ ምስ ብጾትኩም ሼር ምባል ኣካፍልዋ። ከምኡ እውን ንሕና ላይክ፣ ሳብስክራይብ ኣይንረስዕ። የሕዋተይ፣ ብኻልእ ትምህርቲ ክሳብ ንራኸብ ሰሰናዩ። ሰላም ቅነ ንዓኹም።